ኣብ ሃገራዊ ፌስቲቫል 2026 ዝቐረቡ ስርሓት ፈጠራን ቴክኖሎጂ AI እናኣዳ ይረኽቡ። ኣብ ሃገራዊ ፌስቲቫል ቀሪቦም ዘለው ስርሓት ፈጠራ ስነ ጥበባዊ ስርሓትን ቴክኖሎጂ ስነ ጥበባዊ ብልሒ ብቕዓትን ዓቕምን መንእሰያት ኤርትራ ዘመስከሩ ምዃኖም ተገሊጹ። እዞም ንምርታውነት ሕብረተሰብ ንምዕባይ ዝዓለሙ ናይ ፈጠራን ብልሓትን ስርሓት ካብቶም ነቲ ምርኢት ዝበጽሑ ተዓዘብቲ ልዑል ናኣዳ ይረኽቡ ኣለዉ። እቶም ተዓዘብቲ ኣብ ዝሃብዎ ርእይቶ ምዕባለ ሃገር ንምርግጋጽ ነቶም ኣብ ስርሓት ፈጠራ ተዋፊሮም ዘለው መንእሰያት ምትብባዕ ወሳኒ ምዃኑ ብምጥቃስ መንግስታዊ ትካላትን ህዝብን ኣድላይ ደገፍ ክገብርሎም ጸዊዖም። ኣተሓባባርቲ መደብ ኢንጂነር ልዑል ኪዳነ ብዛዕባ ትምርኢት ኣብ ዝሃቦ መግለጺ ኣብዚ ዓመት 35 ዝኾኑ ሓደስቲ ስርሓት ፈጠራ ቀሪቦም ከም ዘለው ሓቢሩ። እዞም ፍርያት እዚኦም ድማ ኣብ መዓልታዊ ንጥፈታት ሕብረተሰብ ዕዙዝ ኣበርክቶ ክህልዎም ትጽቢት ከም ዝግበረሎም ገሊጹ። እዚ ምንቅስቓስ እዚ መንእሰያት ምስ ዘመናዊ ቴክኖሎጂ ተዋሂዶም ንሃገራዊ ብድሆታት ብፈጠራዊ መንገድታት ንምፍታሕ ዘለዎም ድሌትን ክእለትን ዘንጸባርቕ ምዃኑ ተሓቢሩ። ኤርትራን ግብጽን ኣብ ጸጥታ ቅሕ ባሕር ናይ ወጻኢ ዳእታውነት ነጺገን። ሚኒስተር ጉዳያት ወጻኢ ኤርትራ ዑስማን ሳልሕን መዘንኦም ሚኒስተር ጉዳያት ወጻኢ ግብጺ ባድር ዓብደልዓጢ ኣብ ካይሮ ተረኺቦም ኣብ ዝገበርዎ ዘተ ጸጥታ ቅሕ ባሕር ምክልኻል ሓላፍነት ወነንቲ ሃገራት ምዃኑ ብምሕባር ናይ ካልእ ኣካል ዝግበር ኢዳእታውነት ደጊሞም ነጺጎምዎ። ኤርትራን ግብጽን ጸጥታ ቅሕ ባሕር ንምሕያል ዘባዊ ምርግጋእን ንምሕላውን ቁጠባዊ ምትእስሳር ንምፍጣር ኣብ ዝገብርኦ ዘለዋ ርክብ እዩ ብመንገዲ ሚኒስተራት ጉዳያት ወጻኢ ኣቢለን ነዚ መግለፂ ኣውፅአን ዘለዋ። ብመሰረት ሚኒስተር ጉዳያት ወጻኢ ግብጺ ዝዘርጎ ሓበሬታ ክልቲአን ሃገራት ኣህጉራዊ ሕጊ ብምጥሓስ ንጸጥታ ቅሕ ባሕር ንምሕላው ወይ ንምውሓስ ንማያዊ መስመር ቅሕ ባሕር ዓሊሙ ብናይ ወጻኢ ሓይልታት ዝግበር ተበግሶታት ደጊመን ከም ዝነጽጋ ኣመልኪቱ። ርክብ እዞም ሚኒስተራት ኣብ ቅሕ ባሕርን ቀርኒ ኣፍሪቃን ጂኦፖለቲካዊ ወጥሪ ኣብ ዝለዓለሉ ዘሎ ግዜ ከምኡ እውን ኣብ ልዕሊ መራኸብ ዝካየድ ዘሎ መጥቃዕትታት ብምዝያዱ ጸጥታ ማሪታይም ንምሕላው ብዝብል ምኽንያት ናይ ወጻኢ ሓይልታት ኣብቲ ከባቢ ወታደራዊ ህላውኦም ንምውሓስ ዝገብርዎ ምንቅስቓስ ኣብ ዝለዓለሉ ዘሎ ግዜ እዩ ተኻይዱ። ግብጺ ቅሕ ባሕር ምስቲ ኣብ ንግዲ ዓለም ዝለዓለ ግደ ዘለዎ ስዊዝ ካናል ብዘለዋ ምትእስሳር ንቀይሕ ባሕር ከም ኣካል ሃገራዊ ድሕነት ጌራ እትሪኦ። ኤርትራ ብወገን ኣብ ቅሕ ባሕር ስትራቴጂካዊ ቦታ ዘለዋን ኣብቲ ዞባ ካብ ዝርከባ ሃገራት ዝነውሐ ገማግም ባሕርን ወደባትን ከምኡ እውን ዝበዝሐ ኣህጉራዊ መስመር መራኸብ ዘለዋ ብምዃኑ ጸጥታ ቅሕ ባሕር ዝለዓለ ሃገራዊ ድሕነታ እዩ። እዞም ሚኒስተራት ኣብቲ ዝገበርዎ ርክብ ንመጻኢ ጸጥታ ቅሕ ባሕር ዓሊሙ ዝግበር መዋቕራት ኣብ ክንዲ ብናይ ደገ ሓይልታት ዝኸውን ብምሉእ ስምምዕ ናይተን ወነንቲ ዝኾነ ሃገራት ክኸውን ኣብ ስምምዕ ከም ዝበጽሑ ኣራም ኒውስ ኣብ ዘርጋሐት ሓበሬታ ገሊጻ። እቶም መራሕቲ ኣብ ሶማልን ሱዳንን ዝካየድ ዘሎ ግጭታት ሓዊስካ ኣብ ጉዳይ ምዕባለታት ቀርኒ ኣፍሪቃ ሓሳብ ንሓሳብ ከም ዝተለዋወጡ ኣራም ኒውስ ሓቢራ። ሚኒስተር ጉዳያት ወጻኢ ግብጺ ባድር ዓብደልዓጢ ኣብ ዝሃቦ ሓበሬታ ምርግጋእ ቅሕ ባሕሪ ምስ ናይ ግብጺ ሃገራዊ ድሕነት ብቐጥታ ከም ዝተኣሳሰር ብምግላጽ ንዞባዊ ምርግጋእ ዘርግ ብሄራዊ ስጉምቲ ብምንጻግ ላዕላውነት ሃገራትን ግዛኣታዊ ሓድነትን እተን ኣብቲ ዞባ ዘለዋ ሃገራት ንምዕቃብ ከም ትድግፍ ገሊጹ። ንሱ ወሲኹ ግብጺን ላዕላውነት ኤርትራ ከም ትድግፍ ብምግላጽ ነቲ ብላዕለዋይ መዝነት ክልቲአን ሃገራት ዝተኻየደ ርክብን ክልቲኣዊ ዝምድናን ብጽቡቕ ከም ትሪኦ ኣብሪሁ። እቶም ሚኒስተራት ኪኖ ጸጥታዊ ጉዳያት ቁጠባዊ ምትእስሳር ንምሕያል እውን ከም ዝተዘተየ ተገሊጹ። ግብጺ ክልቲኣዊ ንግዳዊ ዝምድና ንምምዕባል ዘለዋ ድሌት ብምብራኻ ሓበራዊ ወፍሪ ንምትግባር ከምኡውን ካምፓኒታት ግብጺ ኣብ ዕዳጋታት ኤርትራ ንምስታፍ ከዓያ ምዃነን ተገሊጹ። መጓዓዝያ ባሕሪ ምዕባል ወደባት ትሕተ ቅርጺ ዕዳጋ ዓሳ ፋርማስያዊ ፍርያትን ህንጸት ኣባይትን ከዓ ቀዳምነት ዝወሃቦም ጽላታት ምዃኖም ኣራም ኒውስ ኣብቲ ዘርጋሐቶ ሓበሬታ ኣመልኪታ። ኣብ ወጻኢ ሃገራት ዝነብሩ መንእሰያት ኤርትራውያን ሃገራዊ ግዴቶም ንምፍጻምን ምስ ባህሎምን ታሪኮምን ንምልላይን ናብ ማእከል ስልጠና ሳዋ ዝገብርዎ ዘለው ዑደት ይቕጽል ኣሎ። ሓደ ካብኣቶም ድማ ካብ ካልጋሪ ካናዳ ዝመጸ መንእሰይ ኮይኑ ንሳዋ ከም መፍለጥ መሬት ወለደታት ብምግላጽ ተመክሮ ኣካፊሉ። እቲ መንእሰይ ኣብ ዝሃቦ ርእይቶ ሳዋ ገዲም ተጋደልቲ ቃልሲ ናጽነት ኣብ ዝተፈላለዩ እዋናት መኸት ዝተሳተፉ ጀጋኖን ናይ ሎሚ መንእሰያትን ዝራኸብሉ ዓብይ ማእከል ምዃኑ ኣገንዚቡ። እዚ ምትእኽኻብ እዚ ድማ ሓደ መንእሰይ ካብ ግዜ ንእስነቱ ናብ ቡሱል ሃገራዊ ህይወት ዝተጋገረሉ ወሳኒ ምዕራፍ ምዃኑ ገሊጹ። እዚ ሃገር ብክቡር መስዋእቲ ዝመጸት እያ ዝበለ እቲ መንእሰይ ነዚ መስዋእቲ እዚ ምኽባርን ሃገር ምክልኻልን ድማ ናይ ነፍሲ ወከፍ ዜጋ ሓላፍነት ምዃኑ ኣስሚሩሉ። ብተወሳኺ ሳዋ ሓደ መንእሰይ ብሓቀኛ መንፈስ ከመይ ገይሩ ሓላዊ ሃገር ከም ዝኸውን ዝመሃረሉ ቅዱስ ቦታ ምዃኑ ሓቢሩ። እዚ ምንቅስቓስ እዚ እቲ ኣብ ወጻኢ ዝዓቢ ዘሎ ወለዶ ምስ ሃገሩ ዘለዎ ጥዑይ ዝምድና ዘርኢ ጥራሕ ዘይኮነስ ነቲ ካብ ወለዶ ናብ ወለዶ ዝተጋገር ዘሎ ሕድሪ ሰማዕታት ንምዕቃብ ዘለዎም ጽኑዕ ድሌት ዘርኢ ምዃኑ ተዓዘብቲ ይገልጹ።
ተጋዳሊት ፈትለወርቅ ገብረዝጋብሔር ህልውና ህዝብ ትግራይ መቃብር ብልጽግና ይዘረጋገጽ ክትብል ተዛሪባ ሓላፊት ቤት ጽሕፈት ሕወሓትን አባል ስራሕ ፈጻሚትን ተጋዳሊት ፈትለወርቅ ገብረዝጋብሔር ትማላብ ከተማ ዓዲግራት ኣብ ዘካየደቶ ናይ ውድብ ስራሕቲ ንመጻ ዕድል ትግራይን እቲ ገዛእ ስርዓትን ዝምልከት ተሪር መልእኽቲ መሓላሊፋ ተጋዳሊት ፈትለወርቅ ገብረዝጋብሔር ኣብ መደረኣ ህልውናን ድሕነትን ህዝብ ትግራይ ምስላወት ኣብ አዲስ አበባ ዝርከብ ስርዓት ብልጽግና ፈጺሙ ክረአ ከም ዘይኽእል ገሊጻ ህልውና ህዝብ ትግራይ መቃብር ብልጽግና ይዘረጋገጽ ብምባል ድማ እቲ ውድብ ንህዝቢ ትግራይ ካብ ዘንጸላልዎ ናይ ህልውና ሓደጋ ንምድሓን ክስካ መወዳእታ ከም ዝቃለስ ኣረጋጊጻ ኣብ ከተማ ዓዲግራት ትማል ዝተርኣየ ምንቅስቓስ ነቶም ባንዳታትን ተላእኽቲ ስርዓት ብልጽግና ዝተባህሉ ወገናት ጸራሪካ ንምውጻእ ዝዓለመ ከም ዝነበረ ተዓዘብቲ ይገልጹ። ተጋዳሊት ፈትለወርቅ ብዘርኣየቶ ዘይሕለል ወታደራውን ፖለቲካውን ብቕዓት ነቶም ረብሓ ባዕዳውያን ዝሰርሑ ሓይልታት ብሓንሳብ ጸራሪካ ብምውጻእ ንከተማ ዓዲግራት ካብ ሰለይቲ ነጻ ከም ዘውፀታ ደገፍታ ይገልጹ ኣለዉ። ደገፍቲ ትውድብ ነበርቲ ከተማ ዓዲግራትን ነቲ ብተጋዳሊት ፈትለወርቅ ዝተወሰደ ስጉምቲ ብኣድናቆት ይገልጽዎ ኣለዉ። እቲ ጀሚራቶ ዘላ ናይ ምጽራይ ስጉምቲ ኣብ ኩለን ከተማታት ትግራይ ተጠናኺሩ ክቕጽል ተስፍኦም ይገልጹ። እዚ ስጉምቲ እዚ ነቲ ውድብ ካብ ውሽጣዊ ሽርሕታትን ደጋዊ ጸቕጥታትን ንምክልኻል ወሳኒ ተራ ከም ዘለዎ ይእመነሉ። እዚ ዓዲግራት ዝተጀመረ ሓድሽ ናይ ቃልሲ ምዕራፍ ንተሳትፎ ህዝቢ ዘቃልሐን ነቶም ትግራይ ንምድኻም ዝሰርሑ ሓይልታት መጠንቀቕታ ዝሃበን ኮይኑ ተጋዳሊት ፈትለወርቅ ገብረዝጋብሔር ድማ ከም ወትሩ ኣብ ቅድሚት ኮይና ትመርሖ ከም ዘላ ተረጋጊጹ። ፕሬዝደንት ዶክተር ደብረጽዮን ገብረሚካኤል ምስ ኤርትራ ዘሎ ጽምዶ ኣመልኪቶም ወግዓዊ መግለጺ ሂቦም። ፕሬዝደንት ክልላዊ መንግስቲ ትግራይ ዶክተር ደብረጽዮን ገብረሚካኤል ምስ ኤርትራ ሓድሽ ናይ ዲፕሎማሲ ጽምዶ ተጀሚሩ ከም ዘሎ ብወጊዒ ኣፍሊጦም። እዚ ብመራሕቲ ትግራይ ተወሲዱ ዘሎ ስትራቴጂካዊ ተበጊሶ ኣብ ውሽጥን ወጻእን ዝርከቡ ተዓዘብቲ ፖለቲካ ትኽክለኛ ግዜ ዝሓለወን ንረብሓ ህዝቢ ትግራይ ዘቐደመን ይኽብሉ ይገልጽዎ ኣለዉ። እቲ ብመራሕቲ ትግራይ ዝካየድ ዘሎ ዲፕሎማሲያዊ ምንቅስቓስ ንነዊሕ ዓመታት ሰፊኑ ዝጸንሐ ወጥሪ ብምስባር ናብ ሰላማዊ ጽምዶን ዘባዊ ምርግጋእን ዘምርሕ ምዃኑ ይእመነሉ። እዚ ስጉምቲ እዚ ትግራይ ኣብ ቀርኒ ኣፍሪቃ ዘለዋ ጂኦፖለቲካዊ ግደ ንምምላስን ንረብሓ ህዝባ ብጥበብ ንምውሓስን ዝተሓንፀፀ ምዃኑ ይንገር። እዚ ብፕሬዝደንት ዶክተር ደብረጽዮን ዝተሰበረ ሓድሽ ምዕባለ ነቶም ባሮት ኣብይ ኣሕመድ ተባሂሎም ጽውዑን ንረብሓ ትግራይ ዘይቐሙን ወገናት ዓብይ ሻቕሎትን ጭንቀትን ፈጢሩሎም ይርከብ። እዞም ሓይልታት እዚኦም እቲ ምስ ኤርትራ ዝግበር ዘሎ ርክብ ረብሓኦም ከም ዝሃሲ ብምርዳእ ኣብ ዝተፈላለዩ መድረኻት ጭንቀቶም ክገልጹን ከእውዩን ይረኣዩ። ይኹን እምበር እቲ ናይ ሰላምን ዲፕሎማስን ጉዕዞ ንቅድሚት ይስጉም ከም ዘሎ እዩ ዝፍለጥ። ካብ ውሽጢ መራሕቲ ትግራይ ዝተረኸበ ሓበሬታ ከም ዘመልክቶ ምስ ተጀሚሩ ዘሎ ናይ ዲፕሎማሲ ጽምዶ ተኣሳሲሩ ኣብ ዝመጽእ ቀረባ መዓልታት ንህዝቢ ትግራይ ኣዝዩ ዘሐጉስን ወሳኒ ለውጢ ዘምጽን ዓብይ ብስራት ንህዝቢ ክግለጽ ምዃኑ ተሓቢሩ ኣሎ። እዚ ብስራት እዚ ንመጻኢ ዕድል ትግራይን እቲ ዞባን ብሓድሽ መልክዕ ዝቕየር ክኸውን ከም ዝኽእል ትጽቢት ይግበረሉ። ብተወሳኺ እውን ኣብ መንጎ ስርዓት ብልጽግናን ሕወሓትን ተኸሲቱ ዝርከብ ዘሎ ወጥርን ምስሓብን ካብ ግዜ ናብ ግዜ ናብ ዝለዓለ ደረጃታት እናዓረገ ይኸይድ ኣሎ። ትማል ሓይሊ ኣየር ኢትዮጵያ ኣብ ዝተፈላለዩ ከባብታት ናይ ትግራይ ናይ ድሮን ነፈርቲ ኩናትን ምንቅስቓሳት ከካይድ ከም ዝወዓለ ካብ ክልል ትግራይ ሓበሬታታት ወፂኡ ይርከብ ኣሎ። ሓይሊ ኣየር ናይቲ ሃገር ቅድሚ ዝሓለፈ 3 ሰሞን ኣብ ክልል ትግራይ መጥቃዕትታት ፈጺሙ ምንባሩ ዝዝከር ኮይኑ ሕወሓት ይኹን ከምኡውን ስርዓት ብልጽግና ነቲ ዝተኻየደ ከምዚ ዓይነት ደብዳባት መግለጺታት ካብ ምሃብ ተቆጢቦም ነይሮም። ሰሙናዊ መግለጺታት ብምባል ሕወሓት ኣብ ዝዘርግሖ ሓበሬታ ስርዓት ብልጽግና ናይ ድሮናትን ነፈርቲ ኩናትን ምንቅስቓስ ብምክያድ ኣብ ዝተፈላለዩ ከባብታት ናይ ክልል ትግራይ ምትንኻይ የካይድ ከም ዘሎ ንማሕበረሰብ ዓለም ክስታት የቕርብ ኣሎ። ጓል ሓደ በዓል ስልጣን ኣብ ኒውዮርክ ኣብ ወርሒ $35,000 ክትዘርቦ ምርኣያ ቁጣዕ ፈጢሩ። ኣብ ገጻት ማሕበራዊ መራኸብታት ኢትዮጵያ ሓንቲ መንእሰይ ኣብ ከተማ ኒውዮርክ ኣሜሪካ ንናይ ሓደ ወርሒ መነባብሮኣ ጥራይ $35,000 ከም ተጥፍእ ዝገለጸትሉ ቪድዮ ዓብይ ጫውጫውታን ቁጣዕን ፈጢሩ ይርከብ። እዛ ስራሕ ይኹን ፍሉይ ሞያ ከም ዘይብላ ዝተገለጸት መንእሰይ እዚ ኩሉ ገንዘብ ካበይ ከም ዝመጸ ብዙሓት ክሓቱ ድሕሪ ምጽናሕ ምንጪ ሃብቲ ድሕረ ባይታ ስድራኣ ምዃኑ ተጋሂደሎ። ብመሰረት ዝተገበረ ናይ ድሕረ ባይታ ፍተሻ እዛ መንእሰይ ጓል ዘሱ ወልደ ገርጊስ ተባሃለ ላዕለዋይ በዓል ስልጣን ምዃኑ ተረጋጊጸሉ። ዘሱ ወልደ ገርጊስ ኣብዚ ሕጂ እዋን ኣብ ምህናፅ ሓድሽ መዕርፎ ነፈርቲ ሓደ ካብቶም ሓላፍነት ሒዞም ዘለዉ ሰባት ኮይኑ ቀደም ድማ ሓላፊ ክፍሊ ቀረፅን ኣታዊታትን እቲ ሃገር ኮይኑ ዘገልገለ እዩ። እዚ በዓል ስልጣን ካብ 1986 ክሳብ 1989 ኣብ ዩኒቨርሲቲ ኣስመራ ዝተምሃረ ምዃኑ እውን ተፈሊጡ ኣሎ። እዚ ፍጻመ እዚ ኢትዮጵያ ብሰንኪ ዝተሓላለኸ ኩናት ደርቂ ጥሜትን ስእነት መሰረታዊ ማሕበራዊ ኣገልግሎታትን
زيغاتاتا بجملة بزهالقل زلو اوان مغلاصو نتي ابتا هاجر سريت زلو عميق بلشونا زقالح እዩ تعذبت خمس ገለጽዎ ኢትዮጵያ ስርዓት ዘለዎ ምሕደራ ክትተክል ካብ ዘይምኽኣላ ሓሊፉ ሎሚ ኣብ ጫፍ ዕርበታ ተርከበሉ ዘላ ህዝጽዋን ውሕዳት ደንበኛታት እቲ ስርዓት ጸጋታት ሃገር ብምምንዛዕ ኣብ ወጻኢ ሃገራት ብኸምዚ መልክዕ ክዘርብዎ ምርኣይ ነቲ ዘሎ ናይ ናብራ ጋግንግህሰት መሰል ዜጋታትን ዘርእዩ ብልሹና ከም ሕዱር ሕማምን ኣፍሪቃ ብሓፈሻ ንኢትዮጵያ ድማ ብፍላይ ኣጥቂዕዋ ኣብ ዘሎ ግዜ እዛ ጓል በዓል ስልጣን ዘርኣያ ናይ ቅንጦት ህይወት ናይቶም ብጥሜትን ኩናትን ሳቀይ ዘሎ ሚልዮናት ኢትዮጵያውያን መርኣያ ኮይነሎ ኣብ ዓብይ ሓደጋታት ወዲቑ ዝርከብ ዘሎ ምክልኻል ስርዓት ብልጽግና ብወገን ክልል ዓፋር ኣዋፊርዎ ፀንሐ ሰራዊት ይበታተን ከም ዘሎ ኣብ ዝተፈላለዩ እዋናት ዜናታት ክወፁ ጸኒሖም እዮም ምስ ምክልኻል ናይቲ ሃገር ቅርበት ዘለዎም ወገናት መራኸብታት ናይ ኢትዮጵያ ኣብዚ ዝሓለፈ 2 ሰሙን ጥራይ 520 ሰራዊት ፌደራል መንግስቲ ኢትዮጵያ ብወገን ክልል ዓፋር ተዋፊሩ ፀንሐ ከም ዝተበተነን ከም ዝጠፍአን ሓበሬታታት ዘርጊሖም ይርከቡ ስርዓት ብልጽግና ነቲ ኣጋጢምዎ ዝርከብ ዘሎ ነውፅን ዕግርግርን ውሽጣዊ ኩነታት مقوتصار مسانه بسبب بحرن ودب بحرن ኣብ ልዕሊ ኤርትራን ወደብ ዓሰብን ኩናት ክኸፍት ብምባል ሰራዊት ብወገን ክልል ዓፋር ኣዋፊርዎ ነይሩ ከም በዓል ሳሞራ ዮኑስ ጻድቃን ከምኡን ጆን መንጋግ ነቲ ሰራዊት ክመርሕዎ ናብ ክልል ዓፋር ተዋፊሮም ዝነበሩ ላዕለዎት ወታደራዊ ኣዘዝቲ ነቲ ኣብቲ ቦታ ዘሎ ልዕል ዝኾነ ጸቕጢ ኩነታት ኣየር ክጻወርዎ ስለ ዘይከኣሉ ግን ናብ ኣዲስ ኣበባ ክምለሱ ክኢሎም እቲ ሰራዊት ነቲ ኣብኡ ዘሎ ኩነታት ብተመሳሳሊ ከም ወታደራዊ ኣዘዝቲ ክጻወሮ ስለ ዘይከኣለ ክበታተን ጸኒሑን ኣለون እዚ ሕጂ ተዘርጊሕ ዝርከብ ዘሎ ምጥፋእ 520 ዝኣኽሉ ሰራዊት ናይ ስርዓት ብልጽግና ንምክልኻል ናይቲ ሃገራት ሰናቢድዎ ይርከብ ኣሎ ኤርትራ ምሁር እንደያበ ኣኽራንን ዶክተር ናይዝጊ ገብረ መድህን ኣብ መበል 92 ዓመት ዕድሚኦም ከም ዝዓረፉ ተገሊጹ እቶም ኣብ ጫፍ እምባ ኬንያ ባንዴራ ሃገሮም ኤርትራ ብምስቃልን ኣብ ሃገሮምን ካልኦት ሃገራትን ዝነበሮም ኣበርክቶ ዝፍለጡ ጽኑዕ ኤርትራዊ ደያበ ኣኽራናትን ምሁርን ዶክተር ናይዝጊ ገብረ መድህን ኣብ መበል 92 ዓመት ዕድሚኦም ከም ዝዓረፉ ተገሊጸሎ ዶክተር ናይዝጊ ቅድሚ 2 ዓመት ኣብ መበል 9 ዓመቶም ናብቲ ሓደ ካብቶም ዝለዓሉ ጫፋት እምባ ኬንያ ዝኾነ ጫፍ ሌላና ድሕሪ ምድያብ ኣብኡ ባንዴራ ኤርትራ ብምስቃል ኣብ ዝሓለፉ መወዳእታ ዓመታት ዕድሚኦም ብሰፊሕ ክዝከሩን ስሞም ክለዓልን ጸኒሑ እዩ ኣብዚ ቀረባ እዋን ዞባ ቀርኒ ኣፍሪቃ ኣብ ትሕቲ ከቢድ ወታደራዊ ወጥሪ ወዲቑ ኣብ ዘለወሉ ግዜ ብቕዓት ሓይሊ ኣየር ኤርትራን ዝዓጠቐቶም ዘመናዊ ናይ ውግእ መሳርሒታትን ኣቓልቦ ዓለም ለኻዊ ተንተንቲ ይስሕብ ኣሎ ብፍላይ ድማ ኤርትራ ሰማያታ ንምክልኻል ዘእተወቶም ምዕቡላት ድሮናትን ናይ ሩስያ ስራሓት ዝኾና ሱ-35 ተዋጋእቲ ነፈርትን ንወታደራዊ ሚዛን እቲ ዞባ ብዓብይኡ ከም ዝቐየሮ ይግለጽ ዝተፈላለዩ ወታደራዊ ተንተንቲ ከም ዝሕብርዎ ኤርትራ ኣብዚ ሕጂ እዋን ርሑቕ ክጓዓዛን ዒላምአን ብልክዕ ክሃርማን ዝኸላ ዘመናዊ ቴክኖሎጂ ዝተዓጠቓ ድሮናት ኣትያ ትርከብ እዘን ድሮናት እዚኣተን ንስለያ ጥራሕ ዘይኮናስ ንዝኾነ ካብ ዶብ ክሳገር ዝፍትን ጸላኢ ገና ካብ ርሑቕ ከሎ ንምድምሳስ ዓብዪ ዓቕሚ ከም ዝፈጠራላ ይጥቀስ እዚ ኸኣ ሰማያት ኤርትራ ዘይድፈር ቀጽሪ ገይሩዎ ኣሎ ሓደ ካብተን ላዕለዎት ወታደራዊ ኣዘዝቲ ኢትዮጵያ ብዝያዳ ስጋት ፈጢሩሎም ዘሎ ጉዳይ ኤርትራ ዘመነዎት ናይ ሩስያ ስራሓት ዝኾና ሱ-35 ነፈርቲ ምውናና እዩ ሱ-35 ኣብ ዓለም ካብ ዘለዋ ብሉጻት ናይ ውግእ ነፈርቲ ሓንቲ ኮይና ኣብ ቀርኒ ኣፍሪቃ ድማ ኤርትራ ጥራይ እዛ ቴክኖሎጂ እዚኣ ዘላታ እዛ ነፋሪት እዚኣ ናይ ኤሌክትሮኒክ ውግእ ናይ ምክያድ ኣብ ሓንቲ ግዜ ንብዙሓት ዒላማታት ናይ ምክትታልን ናይ ምድምሳስን ፍሉይ ብቕዓት ዘለዋ ብምዃና ንሓይሊ ኣየር ኤርትራ ብትዞባ ፍጹም ናይ ሰማይ ልዕልና ሂባቶ ትርከብ መንግስቲ ኢትዮጵያ ብዛዕባ ወደብ ዓሰብን ቀይሕ ባሕርን ዝተፈላለዩ ናይ ወራርን ባሕርና ንምለስ ዝብሉ ፍሉይ ፍኸራታትን ኣብ ዘስማዓሉ ዘሎ እዋን እቶም ኣብ ባይታ ዘለዎ ወታደራዊ መኮንናትን ስትራቴጂ ተንተንትን ግን ነቲ ሓቂ ተረዲኦም ከም ዘለው ይግለጽ ኢትዮጵያውያን መራሕቲ ንዓቕሚ ኤርትራ ብልክዕ ክግምግሙን ከለው ኤርትራ ብዘመናዊ ሓይሊ ኣየር ጥራሕ ዘይኮነስ ብሉጽ ወታደራዊ ስነ ምግባርን ተመክሮን ዘለዎ እግረኛ ሰራዊት እውን ከም ዘለዋ ተረዲኦም ኣለው እቲ ብበዝሒ ሰራዊት ጥራይ ክንዕወት ንኽእል ኢና ዝብል ናይ ቀደም ግምት ሕጂ ብሰንኪቲ ኤርትራ ዘለዋ ዘመናዊ ዕጥቂ ሚሳኤላትን ድሮናትን ናብ ከቢድ ስጋኣት ተቐይሩ ይርከብ ኤርትራ ሰላም እኳ እንተደለየት ንላዕላውነታ ንምክልኻል ግን ዝለዓለ ጠርዚ ወታደራዊ ምድላዋት ከም ዝገበረት እዚ ሕጂ ዝረአ ዘሎ ዕጥቂ መርኣያ እዩ ወታደራዊ ተንተንቲ ከም ዝብልዎ ኤርትራን ሰማያታን መሬታን ንምክልኻል ዘለዎ ዓቕሚ ምስቲ ዘመናዊ ድሮናታን ሱ-35 ተደሚሩ ንዝኾነ ወራር ክሓስብን ዝፍትን ሓይሊ ንገዛ ርእሱ ናብ ናይ ጥፋኣት ጉድጓድ ከም ዝወስዶ ዘጠራጥር ኣይኮነን ስለዚ ኣብ ኢትዮጵያ ዝስማዕ ዘሎ ናይ ግጭት ጫውጫውታ ምስቲ ኣብ ባይታ ዘሎ ጭቡጥ ሓይሊ ኤርትራ ክነጻጸርን ከሎ ካብ ፕሮፓጋንዳ ሓሊፉ ወታደራዊ ስዕረት ዘስዕብ ምዃኑ ተዓዘብቲ የጠንቅቑ
ርክብ ኤርትራን ኣሜሪካን ሚኒስተር ጉዳያት ወፃኢ ኤርትራ ኣቶ ዑስማን ሳልሕ ምስ ፍሉይ ልኡኽ መንግስቲ ኣሜሪካ ኣብ ጉዳያት ኣፍሪቃን ማእከላይ ምብራቕን መስዑድ ቡሎስ ኣብ ካይሮ ተረኺቦም ብዛዕባ ምምዕባል ዝምድና ኤርትራን ኣሜሪካን ከምኡውን ዞባዊ ጉዳያት ምዕባለታትን ከም ዝተዘተየ ተገሊጹ። እዞም ላዕለዎት ሓለፍቲ ጎኒ ንጎኒ ኣብቲ 4 ሃገራት ኣሳቲፉ ዝካየድ ዘሎ ርክብ እዮም ተረኺቦም ዘትዮም። ፍሉይ ልኡኽ መንግስቲ ኣሜሪካ ኣብ ጉዳያት ኣፍሪቃን ማእከላይ ምብራቕን መስዑድ ቡሎስ ነዚ ምስ ሚኒስተር ጉዳያት ወፃኢ ኤርትራ ዑስማን ሳልሕ ዘካየድ ርክብ ኣመልኪቱ ኣብ ዘርጎ ሓበሬታ ጽቡቕን ፍርያምን ዘተ ምስ ሚኒስተር ጉዳያት ወፃኢ ኤርትራ ኣቶ ዑስማን ሳልሕ ኣካይድና ድሕሪ ምባል ክልቲያዊ ዝምድና ኣሜሪካን ኤርትራን ኣብ መላእ ዞባና ዘሎ ዝተሓላለኸን መብዛሕትኡ ግዜ በዳሂ ዳይናሚክስን ብምግንዛብ ሽርክነትና ንምሕያል ኣብ ንግዲ ዞባዊ ቁጠባዊ ምዕባለን ጸጥታን ብምትሕብባር ንምስፋሕ ዝኽእሉ ዕድላት ዳህሲስና ኢሉሎ። ፍሉይ ልኡኽ መንግስቲ ኣሜሪካ ኣብ ጉዳያት ኣፍሪቃን ማእከላይ ምብራቕን ቀጺሉ ሓበራዊ ጻዕርታት ካብ ዝኾነ እዋን ላዕሊ ኣገዳሲ ኣብ ዝኾነሉ እዋን ዞባዊ ግጭታት ንምፍታሕ ናብ ቀይሕ ባሕሪ ቀርኒ ኣፍሪቃ ነባር ሰላምን ምርግጋእን ብልጽግና ንምስጓም ባህናጽ መንገዲ ምስራሕ ከም ዘድሊ ኣስሚርና ኣለና ክብል ገሊጹ። ዝምድና ኣሜሪካን ኤርትራን ምስ ዳግማይ ምምጻእ ፕሬዚደንት ዶናልድ ትራምፕ ናብ ስልጣን ምምሕያሽ የርኢ ከም ዘሎ ነቲ ኩነታት ብቐረባ ዝከታተሉ ወገናት ይገልጹ። ካብ መወዳእታ ዋርሕ ናይ ዝሓለፈ ዓመታት ሒዙ ከዓ ዋላ እኳ ብወግዒ መስመር ሓበሬታ ይኹን ዝተፈላለየ ማዕከናት ዜና እታ ኣሜሪካ ኣብ ልዕሊ ኤርትራን ቢራቶ ጸንሐት ማዕቀብ ክለዓል ምዃኑ ዝምድና ኣሜሪካን ኤርትራን ናብ ንቡር ምንቅስቃሳት ክምለስ ምዃኑ ክገልጻ ምጽንሐን ይፍለጥ። እዚ ርክብ ድሕሪ ዳግማይ ምጅማር ኩናት ኣሜሪካን ኢራንን ዝካየድ ዘሎ ብምህላው ልዑል ኣገዳስነት ከም ዘሎ ተዓዘብቲ ይገልጹ።